ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክሴል ክላስ እምበኣር ከመይ ጌርና ፎርሙላታት ክንዕዘብ ኢና፣ ከመይ ገይሮም ኣብ መዓልታዊ ህይወትና ይሕግዙና፣ ካልእን ካልእን ክንዕዘብ ኢና። ንዑ ንምግባር ነዚ ዝነበረና ዝኾነ ነገር እንድሕር ደኣ ነዚ ኣነ ዝገብሮ ዘለኹም ትስዕብዎ ሃልዮም ክንድምስሶ ንግደድ ኢና፣ ምኽንያቱ ክሊር ክንብሎ ኢና። ኣየድልየናን እዩ። ፎርሙላታት ማለት ምስ ማተማቲክ ከም ዝኸይድ ኩላህና ንስሕቶ ነገር ኣይኮነን። ኦኬ፣ ንክሊር ክንብሎ ተኾይና ኣብዚ መፂና ክሊር ኮንተንት ንበሎ፣ ኩሉ ይጠፍእ። ሕጂ ንሕና እንታይ ክንገብር ኢና? ንኣብነት ኣብዚ 12፣ ኣብዚ 13፣ ኣብዚ 14 ኤክሰተራ ንላዕሊ መፅአ ከዓኒ ኣብዚ 10፣ ኖ፣ 13፣ 15፣ 16 ወይ ድማ 13። ኣብዚ ሕጂ እንታይ መፅያ ኣላ እስኪ? ኣቐዲምና ካልእ ፎርማ ሒዛ ነይራ እታ ሰሊል። ንዓ እንድሕር ደኣ ክሊር ፎርማ ክንብላ ደሊና ከዓኒ ንመፅእ ናብዚ፣ ኣብዚ ንመፅእ፣ ይቕሬታ። ኣብዚ ክሊር ፎርማ እቲ ማለት እቲ ተናታ ቀዲ እንታይ እስከ ሕጂ ትብለና ኣላ? ፐርሰንቴጅ። ንሕና ዝደለናዮ ናምበር። ስለዚ ክሊር ፎርማት ኢልናዮ ተኣልዮ ነቲ ምስኣ ደሎ ኖርማል ናምበር ማለት እዩ። 13 ነቲ ምስኣ ዘሎ ፐርሰንቴጅ፣ ይቕሬታ። ሕጂ እቲ ንሕና ክንዕዘቦ ዝደለኽዎ ኣብ ማትስ እንታይ ንዕዘብ ኢና እንድሕር ደኣ ርኢና፣ ኣብ ማትስ እንታይ ንርኢ? ንኣብነት ኣርባዕተ ተደመሮ ኣርባዕተ ይኸውን ሸሞንተ ንብል ኢና። እዚ ሓደ ዓይነት ኣገባብ እዩ። ኤክስኤል ነከ ነዚ ብምንታይ ይርድኦ? ይኸውን ንቕድም ንብል፣ ሽዑ ንነግሮ ኣርባዕተ ተደመሮ ኣርባዕተ፣ ሽዑ እዩ ንሱ እታ መልሲ ዝነግረና። ሓንሳብ ንሳ ጌርና ኢንተር ምስ በልና፣ ሽዑ እዩ ንሱ ነቲ ናህና መልሲ ዘምጻልና። ኦኬ፣ ነዚ ክንሪኦ ኢና። ቅድሚ ነዚ ምርኣይና ግን፣ ኦኬ፣ ነዚ ክንሪኦ ኢና። ጸገም የለን። ነዚ ክንሪኦ። ንኣብነት እንታይ ከስከ? ንኣብነት ኣብዚ ዳይሬክትሊ ክነብል ንኽእል ኢና። ይኸውን ኣርባዕተ ተደመሮ ሰለስተ። ኢንተር ተልናዮ ሸውዓተ። ኣሃ፣ ኣብዚ ኸዓ ቲቪ ተኣሽሙ ኣሎ። እንታይ እስኪ ብምልአን እዚአን ሳይድ እዚአን ፎርማ ኣለወን። ሕጂ ንዕን ነቲ ፎርማ ክንድምስሶ ኣለና። ክሊር ፎርማ። ሸውዓተ ርኢኽሞ። ኣብዚ ሕጂ እንድሕር ደኣ ተገምጢለ ከዓኒ ይኸውን ይብል ንቕድም። ሸውዓተ ተደመሮ ሰለስተ፣ 10 ክህበኒ እዩ። ከም ትሪእዎ ኣለኹም፣ ኤክሰተራ፣ ኤክሰተራ ማለት እዩ። ሕጂ እዚ ደይኮነ ንዓና ደገድሰና ደሎ። እንታይ እስኪ እቲ ዋላ እቲ ሳይድ ክንዲ እቲ ሕጂ ንኣብነት ኣብዚ ዘለውን ክንድምሮም ንኽእል ኢና። እንታይ ንገብር? ይኸውን ንብል። ሽዑ መፂና ኣብዚ ክሊክ ንገብር። ኣብታ ንደልያ ሳይድ ደሎ ናምበር ማለት እዩ። ባይዘወይ ነቲ ናምበር ሽዑ ኣብ ቀፃሊ ክንቀይሮ ንኽእል ኢና። ሽዑ ቀፂልና ተደመሮ ንብል። እቲ ንደልዮ ባይዘወይ ብዘየገድስ ተደመሮ ይኹን ዝጎደሎ። ሽዑ ቀፂልና እታ ካልኣይቲ ናምበር ንባ። ኢንተር እንድሕር ደኣ ኢልናዮ፣ ንኣብነት 12ን 13ን ደሚሩ 25 ኢልና ኣሎ፣ ከም ትሪእዎ ኣለኹም። ሕጂ ቀንዲ ገደስቲ ነገራት ክንዕዘብ ደልየ ኣለኹ። ፎርሙላታት ምሽ ኣለዉ። ንፎርሙላታት እቶም ቀንዲ ገደስቲ እንታይ ኣለዉ? ኣዲሽን፣ ኣዲሽን ብምልኦም ተደመሮ ማለት እዩ። ብምንታይ ይግለጹ? ተደመሮ በዚ ርኢናዮም ኢና። ሽዑ ዝጎደሎ ኣለና። ሽዑ ዝተመቕሎ ብኸመይ ይግለጽ እንድሕር ኢልና ብኸምዚ በታ ስላሽ ማለት እዩ። ዝረብሖ ብኮኾብ ከም ትሪእዎ ኣለኹም። ሽዑ ኤክስፖነንሻል ማለት ሓይሊ ክልተ ሓይሊ ሰለስተ እንዳበልና ንሪኦም። ንሶም ከዓ ብኸምዚ ሓይሊ ክልተ ሓይሊ ሰለስተ ማለት እዩ። እንድሕር ደኣ ክንሪኦም ደሊና ክልተ ሓይሊ ክልተ ኣለና፣ ክልተ ሓይሊ ሰለስተ ክህሉ ይኽእል፣ ኤክሰተራ፣ ኤክሰተራ ማለት እዩ። እዚኦም እቲኦም ሓፈሻዊ ትዕዝብቲ ክንሪኦም ደሊና። ቅድሚ ንዕኦም ምእታውና ከዓኒ ይኸውን ንብል ናምበር ነቲ ዘድልየና ካብዚኦም ኩሎም ማለት እዩ። ሽዑ ናምበር ከዓ ንቕፅል ኤክሰተራ፣ ሽዑ ኢንተር ንብል ማለት እዩ። ኦኬ፣ ሕጂ ንሕና ነዚኦም ዝተወሰነ ልምምድ ክንገብር ኢና ክንሪኦም። ምኽንያቱ ኩሎም ይሰርሑ ድዮም ኣይሰርሑን። ንኣብነት 25 ሂብና ኣሎ ምሽ? ኣብታ ድሕራ ኸ 13 ዝጎደሎ 12 ወይ ድማ እታ ፓርት 2 ኣብ B1 ደላ። ንኣብነት ንኩለን ኣድረስ ኣለወን ኢለኩም ነይረ። ንኣብነት ይኸውን ንበል። ይኸውን ኣብ B2፣ ኣብ B1 ደሎ ዝጎደሎ ክንብል ኢና። B1 ደሎ ዝጎደሎ A1። ብምንታይ ንፈልጥ እዚ ኣድረስ B1? ኣብዚ ላዕሊ ትርእይዎ ኣለኹም። ኣብዚ እውን ኣለኩም መፂኹም። B2 እንታይ ሒዛ ኣላ? 13። A1 እንታይ ሒዛ፣ A2 እንታይ ሒዛ ኣላ? A2 እንታይ ሒዛ ኣላ? 12። B2 ከዓ፣ ይቕሬታ፣ B1 ኢለኩም። B2ን A1ን ዝሓዝኦ ርእዩ ኢንተር እንድሕር ደኣ ኢልናዮ፣ እቲ ናተን ዝጎደሎ ናምበር ይበና፣ እቲ ፍልልይ ናተን ሓደ ማለት እዩ። ንኣብነት 13 ዝረብሖ 13 ክህበና ይኽእል እዩ። ብሓንጎልና ክነራብሖ ኣዝዩ ክኸብድ ይኽእል እዩ። ይኸውን ንብል። ይኸውን 13 ማለት B3 ዝረብሖ A3። እዚአን ክልቲአን ኢንተር ተኢልናዮ 169። ሕጂ ተመፂና ኣብዚ ክንቀይሮ ንኽእል ኢና ነቲ ናምበር። እንታይ እስኪ ኣብዚ ሓደ ክንገብሮ ንኽእል ኢና። ኢንተር እንተኢልና ሕጂ 13 ክንቀይሮስ ንኽእል ኢና። ብድሕሪኡ መፂና ኣብዚ ሕጂ 156 እንተኢልና እዚኣ ኩሉ ግዜ ባዕላ ኣፕዴት ትኸውን። እሱ እዩ እቲ ፅቡቕ ነገሩ ማለት ሲ እታ ኣድረስ ንህቦ፣ እታ ኣድረስ ከዓኒ ንንታ ሽሙ ክትቀየር ትኽእል እያ ማለት እዩ። ኣብዚ መፂና እንድሕር እንታይ ከዘይረዳእኩም ኣብዚ ዘሎ እንድሕር ደኣ ክንቀይሮ ደሊና ዳብል ክሊክ ንገብር። ሽዑ መፂና ኣብዚ ዝረብሖ ዝነበረ ዝተመቕሎ ክንገብሮ ንኽእል ኢና። ኢንተር ንብል 156፣ ምክንያቱ እዚ ሓደ ስለ ዝኾነ ንግምጥሎ፣ ንዑ ኣርባዕተ ንብሎ ድሓን። ሽዑ ረእይዎ 39፣ 156 ተመቕሎ ንኣርባዕተ 39፣ ኤክሰተራ ኤክሰተራ ማለት እዩ። እዚ እቲ ሓፈሻዊ ትዕዝብቲ እዩ። እንድሕር ደኣ ደሊና ከዓ እንታይ እስኪ ኣብዚ ምሽ፣ ኦኬ፣ እንታይ ክንገብር ንኽእል ኢና? ንኣብነት ነዚኣ ክንኣልያ ንኽእል ኢና። ሕጂ ኣብዚኣ ምሽ ዝረብሖን ዝተደመሮን እቲና ኣለና። ሕጂ እንታይ ክንገብር ንኽእል ኢና? ኣብዚ መፂና ነዚ ሕጂ እንድሕር ደኣ ቀፂልና ኦኬ፣ ፀገም የለን። እዚኣ ሕጂ እቲ ናይ ፎርሙላታት እዩ፣ ከመይ ጌርና እቲ ሓፈሻዊ ኢንትሮዳክሽን ናይ ፎርሙላታት ንጥቀም። ዝረብሖ ዝተመቕሎ ንሱ ጥራይ ኣይኮነን፣ መዓት ኣለና፣ ኣቨሬጅ ካልእን ካልእን ኣለና። ንሱ ሕጂ ኣብ ዝመፅእ ክላስ ከም ካልኣይቲ ኢንትሮዳክሽን ክንሪኦ ኢና። እዚኦም እቶም ቤዚክ እንኳዕ እሞ ተዓዘብናዮም። ቀፂልና ኣብ ናይ ፎርሙላ ከይድና ከዓ ዝያዳ ኣስፋሕ ኣቢልና ክንገልፆም ኢና ኣብ ዝመፅእ ክላስ።